በስመ አብ ወወልድ ወመንፈስ ቅዱስ አሃዱ አምላክ አደረ ላኢልሃ ቃል ስጋ ኮነ ወተወልደ እምኔያ ቃል ስጋ ኮነ ቃል ስጋ ኮነ ቃል ስጋ ኮነ ወተወልደ እምኔያ ሰላም እግዚአብሔር ምስኩላትና ይሁን ዘኸበርኩም ዘኸበርከን ተኸታተልቱ ልሳን ተዋደ ቤተክርስቲያን ኤርትራ ከመይ ቀኒኹም ኣብዘለኹም ፍሳው ሰላምታና ይብፃሕኩምና በልና እዋናዊ ሓብሬታን ፍጻሜታትን ቅድስቲ ቤተክርስቲያንና ሒዘልኩም ናይ ዝቐርብ ናይ ዜና ኣውደ መርሃ ግብርና እንሆ ይጅምር። ሰናይ ምክትታል ቅዱስ ሲኖዶስ ካብ ዕለት 22 ክሳብ ዕለት 26 ተሓሳስ ቅዱስ ጉባኤ ኣቃኒዑ ተወሳኽለና ቅዱስ ሲኖዶስ ድሕሪ ሲመትን ምደባን 61 ጳጳሳት መደባቱ ብምስራዕ ናይ መጀመርታ ጉባኤ ብምልኣት ኣካይዱ ብኣባላቱ ደሚቑን ብመንፈሳዊ ሓሰባቱ ማሚቑን ካብ 22 ተሓሳስ ክሳብ 26 ተሓሳስ 2014 ዓ.ም ግእዝ ን3 መዓልቲ ዝተኸየደ እዚ ጉባኤ እዚ ኣስታት 20 ዝኾኑ መንፈሳዊ ምሕደራዊ ልምዓታዊ ዛዕባታት ተላዒሎም ሰፊሕ ዘተካየደሎም ከሎ ኣብ ምምእዛን መጻኢ መደባትን ኪደት ቤተ ክርስቲያንን ኣገደስቲ ዝኾኑ ውሳነታት ብምምሕላፍ ጉባኤኡ ኣጠናቂቑ። ኣብዚ ጉባኤ እዚ ካብ ዝተላዕሉ ዛዕባታት ጉዳይ ምሕያል ማእከልነት ቅዱስ ሲኖዶስ ኤርትራን ዘይምእዙዛት ገለ ኣካላትን ምስፋሕ ደብረ ድናግል ምጅማርን ምውሳንን ስሩዕ ደሞዝ ተመረቕቲ መንፈሳዊ ኮሌጅ ኣገባብ ኣዋህባ ፈተና ንማእርጋተ ዲቁናን ክህነትን ጸብጻብ ዑደት ልኡኻን ቅዱስ ሲኖዶስ ኣብ ሃገረ ስብከት ኤውሮጳ ምዝዋር መንፈሳዊ ቤት ትምህርቲ ፍኖተ ብርሃን ልምዓታዊ ባጀት ትግባር ፕሮጀክት ቤት መዘክር ቤተ ክርስቲያን ኣናቅፅ ዝተመሓይሽ ሕጊ ጡረታ ጸብጻብ ኣጻራይት ኮሚቴ ኣንጻር ምትታዊ መናፍቕነት ጸብጻብ ኣጻራይት ኮሚቴ መንፈሳዊ ኮሌጅ ምሕደረ ኣብ ቀፅሪ ቤተ ክርስቲያን ዝርከቡ መንበር ህንፃታት ወዘተ ዝጥቀሱ ኮይኖም ብግቡእ ተዘሪብሎም ገሊኦም ውሳነታት ክግበርሎም ከሎ ዝተረፉ ድማ ካልእ ቆፅራ ብምሓዝ ንዝያዳ መፅናዕቲ ተወሳኺ ግዜ ክወሃቦም ፈቒዱ። ቅዱስ ሲኖዶስ ብተወሳኺ እኹል ግዜ ሂቡ ካብ ዝተዛረበሎም ዓበይቲ ጉዳያት ምድላው ኣፍለወተ ቅዱስ ሚሮን ንድፊ ሕጊ ስርዓተ ጉባኤ ቅዱስ ሲኖዶስ ምላሽ ጉባኤ ሊቃውንት ኣብ ስርዓታዊ ሕቶታት ምጥንኻር ስምረት ሓድነት ገዳማት ምንጻር ብፅሒት ስራሕ ኣብያተ ፅሕፈት መንበረ ፓትርያርክ ዝብሉ ተጠቀስቲ እዮም። ከምኡውን ኣብ ንኡስ ሃገር ኢጣልያ ከተማ ሮማ ናብ ዝርከብ ቅዱስ ሚካኤል ቤተ ክርስቲያን ተመዲቦም ንኣገልግሎት ክለኣኹ ንዝቐረቡ ካህን ማዕዳን ቡራኬን ብምሃብ ኣፋን እዩ። ጉባኤ ቅዱስ ሲኖዶስ ብከምዚ ቁፅርን ኣገባብን በዚሑን ደሚቑን ዓበይቲ ውንዙፋትን ሓደስቲ ኣጀንዳታትን ሰሪዑ ኣብ ርእሲ ምዝራቡ ካብ ምሕያል ጉባኤ ቅዱስ ሲኖዶስ ጀሚሩ በብደረጃው ንዝርከቡ ኣካላቱ ኣብ ምጥንኻርን ጸብጻብ ስርሖም ብምስማዕ ንቐጻሊ ዕብየት ቤተ ክርስቲያን ኣማእዘንቲ ጉዳያት ምውሳኑ ንኹሎም ስዩማን ኣገልገልቲ ህዝበ ክርስቲያን ዝሕጉስን ተስፋ ዝህብን ምዃኑ ንኹሉ ርእሰ ግሉጽ ኮይኑ ኣሎ። ዝተረፉን ተቆፂሮም ዝርከቡ ፕሮጀክታት እውን ኣብ ዝቕፅሉ ፍሉያት ጉባኤታቱ ክርእዮምን ክቕፅሎምን ምዃኑ ድማ ተፈሊጡ ኣሎ። ካልኣይ ገጽ ንብረት ማሽናት ሕትመት ቤት ማሕተም ኮኮበ ጽባሕ ካብ ዓባይ ብሪጣንያ ናብ ሃገርና ኤርትራ ተበጊሱ ዛዕባ እዚ ንብርህ ኣለና። መቕፀልታ ናይቲ ኣቐዲሙ ካብ ሃገረ ንግስነት ኔዘርላንድስ ዝተበገሰ ንብረት ማሽናት ሕትመት ቤት ማሕተም ኮኮበ ጽባሕ ካልኣይ ክፋል ድማ ካብ ሃገር ዓባይ ብሪጣንያ ናብ ሃገርና ኤርትራ ተበጊሱ። እዚ ልዕሊ 6 ዓበይቲ ማሽናት ዘጠቓላለ ንብረት ብመሪሕነት ምምሕዳር ስብሓ ጉባኤ መድሃኔ ዓለምን ቅድስቲ ማርያምን ተልኣቢብ ሃገር እስራኤል ኣገልገልቲ ውለ ክነት መንስያት ትምህርቲ ሰንበት ህዝበ ክርስትያን ብምትሕባር ዝተዓደገ ኮይኑ ኣብ ሓፂር ህዋን ናብ ሃገርና ኤርትራ ኣትዩ ክትከል ቅዱስ ሲኖዶስ ኤርትራ ይፅዕሪ ምህላው ይፍለጥ። ምስ ሓደስቲ ኣመሓደርቲ ሃገረ ስብከት ኤውሮጳ ማንዛዊ ርክብ ተኻይዱ ሕጂ እውን ተወሳኺለና። ቅዱስ ሲኖዶስ ናይቲ በብ እዋኑ ኣካይዶ ፅንሕ ማንዛዊ ርክባት ምስ ሓደስቲ መረፂ ኣባላት ምምሕዳር ሃገረ ስብከት ኤውሮጳ ርክብ ኣካይዱ
እዚ ብማእከልነት ቅዱስ ሲኖዶስ ከምኡ ከዓ ብመሪሕነት ብፁእ ኣቡነ ጳውሎስ ጳጳስ ሃገረ ስብከት ኤውሮጳ ዝተኻየደ ርክብ ድሕሪ ጸሎት ሓፈሻዊ መብርህን ኣጀንዳን ጉባኤ ድሕሪ ምዝርራብ ኣብቲ ናይ ፈለማ ርክብ ሓደስ ተመረፀ ምስ ቅዱስ ሲኖዶስ ነቲ ተዋሂቦም ዘሎ ረዚን ሓላፍነትን ሓደራን ልዑል እግዚኣብሔር ካክእሎም ምእንቲ ብጸሎትን ቡራኬን ኣቦታት ንምጅማር ከምኡ ድማ ብተወሳኺ ምክፋል ምዳብን ብፅሒት መደብ ዕዮኖስ ወከፍ ኣባልን ንምንጻር ዝዓለመ እዩ ነይሩ። ቀጺሉ ስሩዕ ጉባኤታት ኣባላት ሃገረ ስብከት ኤውሮጳን ርክብ ቅዱስ ሲኖዶስ ካልእ ኣገደስቲ ጉዳያትን ኣብ ዕብትን ኣሳልጦን ስራሕ ዝሕግዙ ነጥብታት ብምልዓል ኣብ ኩሉ ሓሳብ ንሓሳብ ብምልውዋጥ ብክፉት ልብን ብምርዳእን ናይ 13 ሰዓታት ጉባኤ ብሰላም ኣካይዱን። ክብረ በዓል ልደት ኣምላኽናን መድሓይናን ኢየሱስ ክርስቶስ ብድምቀት ተፀንቢሉ ብዛዕባ እዚ እውን ተወሳኺ ኣለና 29 ታሕሳስ 2014 ዓመተ ምህረት ገጽ ክብረ በዓል በዓለ ልደት ጎይታና መድሓናን ኢየሱስ ክርስቶስ ኣብ ኩለን ኣብያተ ክርስቲያን ብግሩም ሃልየትን ስብሃታትን ክበዓል ከሎ ብፍሉይ ድማ ኣብ ሃገረ ስብከት ኣስመራ ደብረ ኢየሱስ ቲራቮሎን ኣብ ሃገረ ስብከት ማእከል እምባደርሆን ስርኣተ ዋዜማ ስብሃተ ማህልየት ከምኡ ድማ ጸሎተ ቅዳሴን ውደተ ታወትን ብምስራዕ ብድምቀት ተኸቢሩ። ኣብ ደብረ ኢየሱስ እምባደርሆ ሊቃውንቲ መዘምራን ካብ ዋዜማ ድሩእቲ ዕለት ካብ ሰዓት 10 ቅድሚ ቀትሪ ክሳብ 3 ድሕር ቀትሪ እምርሁቅ ብሄር ኣምፁ ውለቱ ኣመሃቡ ወርቀ ከርቤ ወሲሂነ ኣስከበቶ እሙ ውስተጎል ማለት ካብ ርሑቕ ብሄር ወርቂ ዕጣን ከርቤ ህያብ ኣምፁሉ ኣዲኡ ድማ ኣብ መብልዕ ማል ኣደቀሰቶ እናበሉ ምስ ዝተፈላለዩ ቅንያትን ስብሃተ መዝሙረ ዳዊትን ብምስናይ ኣመስጊኖም ምሸት ድማ ካብ ሰዓት 9 ድሕሪ ቀትሪ ክሳብ 5 ቅድሚ ቀትሪ ብዝተፈላለዩ ወረባት ርእይዎ ኖሎት ኣእኮትዎ መላእክ ለዘተወልደ እም ቅድስቲ ድንግል ማለት ነቲ ካብ ቅድስቲ ድንግል ማርያም ዝተወልደ መድሓኒ ጓሶት ርኣይዎ መላእክቲ እውን ኣመስገንዎ እናበሉ ብግሩም ማህሌትን ሸብቸቦን ንወልደ እግዚኣብሔር ክርስቶስን ንቅድስቲ ድንግል ማርያምን ከመስግኑ ሓዲሮም። ካብዚ ብምቕፃል ጸሎተ ኪዳንን መጻሕፍተ ተኣምርን ገድል ምስ በጽሑ ሰዓት 6 ቅድሚ ቀትሪ ቅዳሴ ተሰሪዑ ስርዓተ ውደተ ታቦት ንምፍጻም ድማ ታቦት ወርቂ መስቀልን ማይጠንትን ብዝሓዙ ውልደ ክህነት መዘምራን ሊቃውን ተምሃሮ ትምህርቲ ሰንበት ምእመናን ምእመናትን ተሰኒዩ ኣብ ዝተዳልውሉ ኣውደ ምህረት ምስ ቆመ ሊቃውንት ጣዕመ ዜማ ብምስማዕ ኣሸብሺቦም ተምሃሮ ትምህርቲ ሰንበት ብወገኖም 3 መዛሙር ዘሚሮም እቶም ኣቐዲሞም ብማእርገ ዲቁና ዝተሰየሙ 11 ዲያቆናት ድማ ብኣቦታት ካህናትን ምእመናንን ምእምናትን ዘመን ኣገልግሎትኩም ይባርኽ ዕድመን ጥዕናን ይሃብኩም ተባሂሎም ተመሪቖም። ኣብ መወዳእታ ድማ ብኣመሓዳሪ ናይቲ ደብሪ ቀሲስ ሚካኤል ኣስመሮም ንኹሎም እቶም ብገንዘብን ጉልበትን እጃሞም ዘበርከቱ ቃል ምስጋና ሰበካ ጉባኤ ምስ ቀረበ እቲ ክብረ በዓል ብጸሎተ ምህላ ተዛዚሙ። ካብ ሃገረ ስብከት ኤውሮጳ ዝተበርከተ ንብረት ንቅዱስ ሲኖዶስ ተረኪቡ። ልኡኻን ቅዱስ ሲኖዶስ ብፅኣን ሊቀ ጳጳሳት ሓላፍቲ ምምሕዳር መንበረ ፓትርያርክ ዝኾኑ ኣብ ዝሓለፈ ወርሒ ኣብ ሃገረ ስብከት ኤውሮጳ ብፀንሐሉ ግዜያት ብንጉስ ሃገረ ስብከት ንግስነት ኔዘርላንድስ መንእስያት ቤት ትምህርቲ ሰንበት ቤተክርስትያን ኣቡነ ኤውስታጢዎስ ደርሙሽታትን ዝተወፈየ ንብረት ንቅዱስ ሲኖዶስ ተረኪቡ። እዚ ኣብ ኣገልግሎት ቤት ፅሕፈት ቅዱስ ሲኖዶስ ምምሕዳር መንበረ ፓትርያርክ መርበብ ሓበሬታ ዌብ ቲቪ ልሳን ተዋህዶ ዝውዕል ንኤዲቲንግ እተገልግል ዓባይ ኮምፒተር ምስ ምሉእ ንብረታ ከምኡውን ራውተርን ፕሪንተርን ብተወሳኺ ኤሌክትሮኒካዊ መውዓይ ዝተቃለለ እዩ። ኣብቲ ናይ ርክክብ ስነ ስርዓት ብወገን ቅዱስ ሲኖዶስ ብፁእ ወቅዱስ ኣቡነ ጨርሎስ ሓምሻይ ፓትርያርክ ርእሰ ሊቃነ ጳጳሳት ስለዚ ዝተገብረ ሓገዝ ብምስጋን ኣብ ዝተወንጠነሉ ግዜ ግቡእ መዓላኽ ውዕል ምእንቲ ብቐጥታ ኣብ ስራሕ ክውዕል መምርሒ ብምትሕላፍ ንገበርቲ ሰናይ ዋግኦም እግዚኣብሔር ምእንቲ ክኸፍሎም ቅዱስ ሲኖዶስ ወትሩ ኣብ ጸሎቱ ከም ዝዝክሮም ብምእማን ደጊሞም ብልቢ ኣመስጊኖም። እምበኣርከስ ዝኸበርኩምን ዝኸበርክንን ተኸታተልትና ንሎሚ ኣዳልዩናዮ ዝነበርና ዜና ነዚ ክትከታተሉ ፅናሕኹም እዩ ዝመስል ነይሩ። ኣብ ካልእ ግዜ ብካልእ ዜና ክነራኸብ ኢና። ክሳብ ሽዑ ሰላም እግዚኣብሔር ኣብ ዘለናዮ ምስክላትና ይኹን።